መርሓባ፣ መርሓባ። ኣናብስ፣ ሓደራትኩም ወይ ድማ መዓላትኩም ክብለኩም። ኣብዛ ቪድዮ እዚኣ ድማ ብዛዕባ ፕሬዘንት ኮንቲኒስ ተንስ ወይ ድማ ብትግርኛ ህልውን ቀጻልን ግዜ ማለት እዩ ብሓጺሩ፣ ክንርኢ ኢና። ዝያዳ ኣብነታት ክንርኢ ኢና፣ ሞር ኤግዛምፕልስ። እሞ ሰናይ ምክትታል። ኣነ እበልዕ ኣለኹ። I am eating። እስኻ ትጎይ ኣለኻ። You are running። ግዜ ንምቁጣብ እንታይ ክገብር እየ? ኣብ ዝሓለፈ ግዜ ንኣብነት ዩ፣ ብ6 ክንዲ ኣስማት እያ ሪፕሬዘንት ትኸውን ኢለስ፣ ገሊፀልኩም ወይ ድማ ረዲእኩም ኣለኹ። እስኻ፣ እስኺ፣ እስኹም፣ እስኽን፣ እስኻትኩም፣ እስኻትክን ገለ ግን፣ ብሓንቲ ጥራሕ። ገሊኡ ከምኡ ገይረ ከስፍሖ እየ፣ ገሊኡ ግን ኣሕፅር ኣቢለ ክረዳእኩም እየ። So you are running፣ እስኻ ትጎይ ኣለኻ። እሱ እድቅስ ኣሎ። He is sleeping። እሳ ተንብብ ኣላ። She is reading። ዝናብ ይሃርም ኣሎ። It is raining። ዝናብ ይወቅዕ ኣሎ። ዝናብ ይሃርም ኣሎ። ማይ ይዘንብ ኣሎ። ማይ ይወቅዕ ኣሎ። ከምዚታት ኩሉ ንብል ኢና። ዝናብ ይሃርም ኣሎ። It is raining። ወይ ድማ ነዚኣ ካልእ ኣማራፂ ማይ ይዘንብ ኣሎ። ይዘንብ ወይ ከዓ እዘንብ። እዚኣ እ ክገብራ እያ ንሕን። እዘንብ ኣሎ። ማይ ይዘንብ ኣሎ። ዝናብ ሃርም ኣሎ። ማይ ወቃዕ ኣሎ። ኩሉ እዚታት ይበሃል እዩ። It is raining። ንሕና ንስሕቕ ኣሎና። We are laughing። እሳቶም እስዕስዑ ኣለዉ። They are dancing። ኦኬ፣ እዚኣ ጌጋ ኣላትና። ስቕ ኢለ የምፅያ። እሳቶም ይስዕስዑ ኣለዉ፣ እቲ ንሕና ኩሉ ግዜ ንብሎ ቋንቋ እዩ። ግን እሶም ይስዕስዑ ኣለዉ እምበር እሳቶም ይስዕስዑ ኣለዉ ክንብል ኣይግባኣናን እዩ። ስለዚ ኣብዚኣ ንመዘኻኸሪ ትምህርትና ይስዕስዑታ፣ ኣለዉታ፣ እዚአን ክልቲአን ታ ክንውስኸለን ኢና። ሕጂ ዝገብርዎ ዘለዉ ኣክሽን እዩ። እሳቶም ይስዕስዑታ ኣለዉታ ኢና ንብል እምበሪ ይስዕስዑ ኣለዉ ንሓደ ሰብኣይ እዩ ዘመልክት። ከምኡ ድማኒ ኣብዚኣ፣ እሳተን ኢለ፣ እሳተን፣ እስዕስዑታ ዘይኮነ፣ እስዕስዓታ ኣለዉ ዘይኮነ ድማ ኣለዋታ ንብሎ ማለት እዩ። So just no mistake። እዚታት ኩሉ ግዜ ከነስተብህለሉ፣ ኣገዳሲ እዩ። ኣገዳሲ እዩ። እዚአን፣ ታታ ከምዚ ገይረ ከድምቐን እየ እሞ ብዘይ ብአን ኣንብብወን፣ ብአን ጌርኩም ድማ ኣንብብወን። ሕጂ እንታይ ይኾና ኣለዋ? እሳቶም እስዕስዑ ኣለዉ፣ እሳተን እስዕስዓ ኣለዋ። እዚ እቲ ንሕና ንገብሮ ጌጋ እዩ። ግን እስዕስዓ ኣለዋ ንሓንቲ ዓባይ ሰበይቲ እዩ፣ እስዕስዑ ኣለዉ ድማ ንሓደ ዓቢ ሰብኣይ እዩ። ስለዚ፣ ብዙሓት ስለ ዝኾኑ እሳቶም ክንብል ከለና እዚኣታ። ኣራይ፣ ብልዑታ ስተዩታ ምባል ኣይትረስዑ። ኣራይ፣ እሳቶም እስዕስዑታ ኣለውታ፣ እሳተን እስዕስዓታ ኣለዋታ። They're dancing። ኣነ እኽሽን ኣለኹ። I am cooking። ኣብዚኣ ድማ ረኣይዋ፣ ኣንዋሕ ኣቢለ ኣምፅእ ኣለኹ። You are writing ክብል ደልየ። You are writing፣ እስኻ፣ ኦኬ፣ እስኻ ትጽሕፍ ኣለኻ። እስኺ ትጽሕፍ ፊ ኣለኺ። እስኹም ንዓቢ ሰብኣይ ትጽሕፉ ኣለኹም እብሎም። ኣብዚ ታ ኣየእቱን እየ። እስኹም ትጽሕፉ ኣለኹም። ንዓባይ ሰበይቲ ድማ እስኽን ትጽሕፋ ኣለኽን። ሓደራኹም፣ እዚ እስኹም ትጽሕፉ ኣለኹም ንብዙሓት ኣይኮነን። ሓደ ሰብኣይ እዩ ዘመልክት። ብዙሕ ሰብ ኣሎ፣ እስኹም ትጽሕፉ ኣለኹም ሲ ንብዙሕ ኣድረስ ዝገብር ዘሎ መስሎ። እስኹም ትጽሕፉ ኣለኹም ግን ንሓደ ዓቢ ሰብኣይ እዩ። እስኽን ትጽሕፋ ኣለኹን ንሓንቲ ዓባይ ሰበይቲ እዩ። እስኻትኩም ክትብል ኣለካ ንብዙሓት። ትጽሕፉታ፣ እስኻትኩም ተኢለ ኸኣ ትጽሕፉ ደይኮነ ሲ፣ ከምዚ ንኣብነት ኣብዚ እስኹም ትጽሕፉ ኣለኹም ዝብሎ ዘለኹ ንሓደ እዩ። ኣብዚ ኸኣ እስኻትኩም ትጽሕፉ ኢለ ጠጠው ኣይብልን እየ። ትጽሕፉታ፣ ኣለኻትኩም። ከምኡ ድማ ንደቂ ኣንስትዮ እስኻትክን ትጽሕፋታ ኣለኻትክን። So remember፣ ትጽሕፍ፣ ትጽሕፊ፣ ትጽሕፉ፣ ትጽሕፋ፣ ትጽሕፋታ፣ ትጽሕፉታ። ሽዱሽቲአን በበይነን እየን። So ከነጽንዖ ንፈትን። ኦኬ፣ እዚአን እውን ከምኣ። ኻ፣ ኺ፣ ዓኺ፣ ዓኹም፣ ንዓኽን፣ ንዓባይ ሰበይቲ፣ ኻትኩም፣ ንብዙሓት፣ ኻትክን፣ ንብዙሓት ደቂ ኣንስትዮ። You are writing. ኦኬ፣ እሱ ይሕምብስ ኣሎ፣ እሶም ይሕምብሱ ኣለዉ ንብል። ሕጂ ራዩ፣ he is swimming ክንብል ብእንግሊሽ። እሱ፣ እዚ እንታይ የመልክት? እሱን እሶምን እዩ ዘመልክት እዚ he ክንበል ከለና። ሕራይ፣ ከምዚኣ ገይረ ብሕብሪ ገይረ ክገልጸልኩም። እሱ ይሕምብስ ኣሎ፣ መንእሰይ፣ እሶም ድማ ዓብዪ ሰብኣይ፣ for senior፣ ይሕምብሱ ኣለዉ። He is swimming። እዚኣ ድማ ከምኣ she ክንብል ከለና እሳ ወይ ድማ እሰን ሪፕረዘንት ይገብር፣ ሪፈር ይገብር። I mean፣ እሳ ትደርፍ ኣላ፣ እሰን እደርፋ ኣለዋ። እሳ ትደርፍ ኣላ፣ እሰን እደርፋ ኣለዋ። She is singing። It ክንብል ከለና ድማ እሱ ወይ ድማ እሳ ዝብል ትርጉም ኣለዎ፣ ንነገር ማለት እዩ። For animals and things። እሱ የንጸባርቕ ኣሎ፣ እሳ ተንጸባርቕ ኣላ። It is shining። ንሕና ነጽንዕ ኣሎና። We are studying። እሳቶም እጻወቱታ ኣለውታ፣ እሳተን እጻወታታ ኣለዋታ። They are playing። ብዘይ ዘን ሰማያዊ ንብብወን፣ እሳቶም እጻወቱ ኣለዉ። እቲ ንገብሮ ሚስቴክ እዩ ንሕና። እቲ ማለት ናይ ዓብዪ ሰብኣይ እንታይ ኢለኩም? እሶም ይጻወቱ ኣለዉ እብል እምበር፣ እሳቶም ተይለ እጻወቱ ኢለ ጠጠው ኣይብለ። እጻወቱታ ኣለዉ ዘይኮነ ድማ ኣለውታ። እሳተን እጻወታ ጥራሕ ዘይኮነ እጻወታታ ኣለዋታ። ስለዚ ንምንታይ እየ ደምጻልኩም ዘለኹ? ብሰማያዊ ገይረ ኣድሚቐየን ዘለኹ። ብዘይተን ሰማያዊ ተንቢብኩመን እቲ ናይ ቀደም እቲ ንጋገዮ እቲ ኩሉ ግዜ ኖርም ንብሎ ስታታኮ እዩ። እዚ ድማ እሳተን ጻወታ ኣለዋ ከምኡ ኢና ንብል እሞ ጌጋና ክንእርም ኣገዳሲ እዩ። እሰንን እሳተንን ፍልልይ ኣለዎ፣ እሶምን እሳቶምን ድማ ፍልልይ ኣለዎ። Alright? They are playing። ኣነ እስእል ኣለኹ። I am drawing። ኣብዚኣ ድማ ተመሳሳሊት ከማ እያ። ንኹለን እኳ ኣየምጻእኽወንን፣ ሓንቲ ገዲፈ ኣለኹ መስለኒ። እስኺ ትብል ገዲፈ ኣለኹ። ደሓን ክእትዋ፣ ከይትኹርኻ እታ እስኺ። እስኺ ትዕዘቢ ኣለኺ። እስኺ ትዕዘቢ ኣለኺ። ከምዚኣ ክገብራ እየ። ከይትኹሪ ከም ዓለማ ድማ ሰማያዊ ክገብረላ እየ። ከምዚ ክገብራ እየ። እዚኣ ድማ ከምዚ ክገብራ እየ። ኣፖስትሮፍ እውን ክገብረላ እየ። ኣሎኺ፣ እስኺ ማለት እዩ። ሕጂ ረኣይዋ። እስኻ ትዕዘብ ኣለኻ፣ እስኺ ትዕዘቢ ኣለኺ። እስኹም ኢለ ንዓብዪ ሰብኣይ ትዕዘቡ ኣለኹም። እስኻትኩም ተይለ ግን ትዕዘቡታ ኣለኻትኩም። እሲ ረኣይዋ። እስኹም ትዕዘቡ ኣለኹም እየ ዝብል። ሕጂ እዛ ቦታ እዚኣ ናይ እስኻትኩም ምስኣ ከይትደባለቐና። እስኻትኩም ትዕዘቡ ኣለኹም ጌጋ ኣበሃህላ እዩ። እስኹም ትዕዘቡ ኣለኹም። እስኻትኩም ግን ትዕዘቡታ ኣለኻትኩም እዩ። ከምኡ ድማ ንዓባይ ሰበይቲ እስኽን ክብላ ከለኹ እስኽን ትዕዘባ ኣለኽን ንብለን። እስኻትክን ይብል ግን ንብዙሓት ግን ትዕዘባታ ኣለኻትክን። Be careful። ቋንቋና ክንእርሞ ክንክእል ኣለና። You are watching ይብል ኣለኹ ማለት እዩ። You are watching። So እዚኣ ረኣይዋ። ብኩለን ነናተን ኣለወን። ቡ፣ ቡታ፣ ባ፣ ባታ ረኣይወን ኩለን። እዘን ኣብ ዘለዋ ድማ ኻ፣ ኺ፣ ኹም፣ ትኩም፣ ኽን ተን ዝድመራ ከምዚ ጌርኩም ፈሊኹም ከተጽንዕወን የዘኻኽረኩም። It becomes easier። ኣገባብ ኣለዎ ኣጸናንዓ። Okay, same thing here። ክደግማ እየ። እሶም የዕርዩ ኣለዉ፣ እሱ የዕሪ ኣሎ። He is fixing። ኣብዚ ድማ ክንቀጽል ኢና። እሰን ብእግረን ይኸዳ ኣለዋ። እሳ ብእግራ ትኸይድ ኣላ። She is walking። እሱ ይነብሕ ኣሎ። It is barking። ወይ ድማ እሳ ትነብሕ ኣላ ምበልኩ ነይረ። ንእንስሳ፣ ንነገር እንታይ ኢልና? እሱ፣ እሳ እዩ ዘመልክት። It ክትብል ከለኻ። So ከምዚ ክብል ይኽእል እየ። እሳ ትነብሕ ኣላ። ትነብሕ ኣላ። እሳ ትነብሕ ኣላ። እሱ ወይ ድማ እሳ፣ እዚ ክልቲኡ፣ that's what it means, it። Okay? እሱ ይነብሕ ኣሎ፣ እሳ ትነብሕ ኣላ for female። እሱ ይነብሕ ኣሎ for male። It is barking። ንሕና ንጓዓዝ ኣሎና። We are traveling። እሳቶም ይነጥሩታ ኣለውታ። እሳቶም ስለ ዝበልኩ ይነጥሩ። እዚኣ ከምታ ቅድሚ ሕጂ እንታይ ክገብረልኩም እየ? ታታ ከምዚ ገይረ ክፈልየን እየ። ሕጂ እንታይ እዩ ንዓና እቲ ንብሎ ኩሉ ግዜ እሳቶም ይነጥሩ ኣለዉ ንብል ሓቀይ፣ ግን እዚ ኣይንረስዕ። ኣብ ቦታ ናይ ምንታይ እንድሕር ኣትያ እያ እሳቶም ይነጥሩ ኣለዉ ንብል? እሶም ይነጥሩ ኣለዉ ምበልና ንሶም ንዓብዪ ሰብኣይ። ግን I am talking about they now፣ ብዛዕባ እሳቶም ይነጥሩታ ኣለውታ። Be careful፣ ብልዑታ ስተዩታ ኣይትረስዑ። Same thing is this one። እሳተን፣ እሳተን፣ እሳተን ይነጥራታ፣ ይነጥራታ ኣለዋታ፣ ይነጥራታ ኣለዋታ። እዚኣ ድማ the same፣ እዚኣ ከምዚኣ ክገብራ እየ፣ እዚኣ ድማ እዚኣ ከምዚ ክገብራ እየ። So ክትሕግዘኩም ማለት እዩ። እቲ ንገብሮ ጌጋ ብዘይታ ሰማያዊት እዩ። እሳቶም ይነጥሩ ኣለዉ፣ እሳተን ይነጥራ ኣለዋ ንብል። So ግን እቲ ብልዑታ ስተዩታ ኣይንረስዕ። ይነጥራታ ኣለዋታ ንብዙሓት። It is important to say, to address it። ሕጂ ትገብሮ ዘለኻ እዩ፣ ሕጂ ዝገብርኦ ዘለዋ። እሳቶም ይነጥሩታ ኣለዉ፣ ሕጂ ይነጥሩታ ኣለውታ። ይዘሉ፣ ይዘሉ ወይ ይዘሉታ ኣለውታ ክብል ይኽእል እየ። ይነጥሩታ ኣለውታ ክልቲኡ ይበሃል እዩ። እሳተን ይነጥራታ ኣለዋታ፣ ይበልዓታ ይሰትያታ ኣለዋታ። Okay, alright። ኣነ እሰምዕ ኣለኹ፣ ኣነ እሰምዕ ኣለኹ። I'm listening, I'm listening። እስኻ ትዛረብ ኣለኻ። You are speaking። እስኺ ትዛረብ ኣለኺ። ንስኻትኩም እዚታት ከምዚ ድማ ብሓፂር ብሓፂር እየ ዝገብረልኩም ዘለኹ። ንስኻትኩም ክትቅፅልዎ ድማ ተስፋ ገብር። እሱ ዝሰርሕ ኣሎ ወይ ድማ እሶም ዝሰርሑ ኣለዉ። Because he is working። He ክብል ከለኹ እንታይ ኢለኩም? ንክልቲኡ እሱ ወይ እሶም እዩ። ኣነ ግን ብሓፂር መፅየኩም ኣለኹ። እሱ ዝሰርሕ ኣሎ። He is working። እሳ ብመኪና ትፅሕፍ ኣላ። እሳ ክብል ከለኹ ኩሉ ግዜ እሰን ከም ዘሎ ኣይንረስዕ ኢና። ሕራይ፣ she is typing። ጥራሕ ኣይፀሓፍኩዎን። ኩሉ እቲ ኤግዛምፕል ኣድላይነት የብሉን። ገሊኡ ሓንሳእ ተተረዲእኩም ሲ ምድግጋም ሪዳንዳንሲ እዩ ገለ ዝብል እምነት ስለ ዘለኒ እዩ። እሳ ብመኪና ትፅሕፍ ኣላ። She is typing። እሳ ትዓብላ። It is growing። ወይ እሱ ዓብሎ ንብል ኢና። ንሕና ንውጥን ኣሎና። We are planning። ንሕና ንውጥን ኣለና። እሳቶም ይራኸቡታ ኣለውታ። ይራኸቡታ ኣለውታ። እዚኣ ድማ ከምዚኣ ገይረ ከቕርበን ኣይረሳዕኹን። እዚአን እኳ ኩሉ ግዜ ስለ ዘደናግራኹም እንተ እተኽወን እንተ ደገምክወን ሕማቕ ኣይኮነን። እሳተን ኢለ፣ እሳተን፣ እሳተን ይራኸቡታ ዘይኮነ ይራኸባታ፣ ኣለውታ ዘይኮነ ድማ ኣለዋታ። ሕጂ ብዘይተን ሰማያዊ ኣንብብወን፣ ብሰማያዊ ድማ ኣንብብወን። ኦኬ፣ እሳቶም ይራኸቡ ኣለዉ። እቲ ኩሉ ግዜ ጌጋ ንገብሮ እዩ። ኦኬ፣ እሳተን ይራኸባ ኣለዋ ንብል፣ which is ጌጋ። እሰን ይራኸባ ኣለዋ፣ እሶም ይራኸቡ ኣለዉ ደኣ እምበር፣ እሳቶም እንተኢልና ይራኸቡታ ኣለውታ፣ እሳተን ይራኸባታ ኣለዋታ። They are meeting። ኣነ ቴክስት፣ እዚኣ ቴክስት ዶ ክገብራ ዋላ ቴ? I think ቴ ክገብራ እየ። ቴክስት። ሓደ ሓደ ግዜ እቲ ናይ እንግሊሽን ትግርኛን ብዙሕ ኣይከይድን። ቴክስት። ኣብ እንግሊሽ ቴክስት ኢልካ ኣይተንብቦን። ኣብ ትግርኛ ግን ተገይራ ቴክስት እያ ትኸውን። So ኣነ ቴክስት ትገብር ኣለኹ። I am texting። እስኻ ትዕድግ ኣለኻ። You are shopping። እሱ የጽንዕ ኣሎ። He is studying። እሳ ትቐብእ ኣላ። She is painting። እሱ ገሃጽሃጽ እብል ኣሎ። It is glowing። ንሕና ነጽሪ ኣለና። We are cleaning። እሳቶም ይሓኽሩታ ኣለውታ። ሰማያዊ ክገብረልኩም እየ እዚአን። እቲ ጌጋና ክንሪኦ። ብዘይ ሰማያውን ብሰማያውን ጌርኩም ኣንብብወን። እሳቶም ይሓኽሩ ኣለዉ ተኢለ፣ በቲ ጉጉይ መገዲ ንኸዶ እዩ። እሳቶም ይሓኽሩታ ኣለውታ። ብልዑታ ስተዩታ። They are climbing። Alright። ኣነ ይዝውር ኣለኹ። I am driving። You know፣ መፅየን ድማ ሕጂ እዚአን ኩለን you are biking ይብል ኣለኹ። You are biking። እስኻ ብሽክለታ ትዝውር ኣለኻ። እስኺ ብሽክለታ ትዝውሪ ኣለኺ። እስኻትኩም ብሽክለታ ትዝውሩታ ኣለኻትኩም። እስኻትክን ብሽክለታ ትዝውራታ ኣለኻትክን። እስኹም ብሽክለታ ትዝውሩ ኣለኹም። ኣቦይ መድሃኔ፣ እስኽን ብሽክለታ ትዝውራ ኣለኽን። ኣደይ ምዕራፍ፣ you are biking። Remember always፣ ር፣ ሪ፣ ኩለን ነናተን ሕግታት ኣለወን። ራእይወን ዝተፈላለየን እሞ መምስ መዛምደን ድማ ሪ ኢለ፣ ኺ፣ ሩታ፣ ሩታ ተኢለ ኻትኩም፣ ራታ ተኢለ ኻትክን፣ ሩ፣ ኹም። ነዚአን ዘክርወን። ኦኬ፣ እሱ እጎዩ ኣሎ። ኣብዚኣ ድማ ወይ እሶም እጎዩ ኣለዉ ምበልኩ ነይረ። He's jogging፣ ክልቲኡ ይኸውን ማለት እዩ። እሳ ትርክም ኣላ፣ እሶም፣ I mean፣ እሰን ይርክማ ኣለዋ ድማ ምበልኩ ነይረ። ኣዲኣ ርክም ኣለዋ፣ እሳ ትርክም ኣላ። ግን ኩሉ ብእንግሊሽ she is knitting እዩ ዝበሃል። She is knitting። ስኖው ይወርድ ኣሎ። It is snowing። ንሕና መግቢ ንሰርሕ ኣሎና። We are cooking፣ ወይ ንሕና መግቢ ንኽሽን ኣለና። እሳቶም ዓሳ እገፉታ ኣለውታ። By now you understand that they are fishing፣ ወይ ድማ እሳተን ዓሳ እገፋታ ኣለዋታ። እዚኣ ደሓን ንዓኣ እንተገበርኩዋ ኩሉ ግዜ ሲ ሴፍ ክትከውን ክሳብ ዕሪኹም ትበስሉ። እሳተን ዓሳ እገፋታ ኣለዋታ፣ ኣለዋታ። ይበልዓታ ይሰትያታ። እሳቶም ዓሳ ይገፉታ ኣለውታ። Okay, this is, I want to remind you፣ እዚ ታ ከምዚ ንገብረሉ። እዚ ድማ እቶም ወለድና ሲ ኣጻርዮም እዮም ዝዛረብዎ ነይሮም ኣባሓጎታትና። እቶም ገሌና ከዓ ዝርከብናሉ ብፍላይ። እሳቶም ዓሳ ገፉታ ኣለውታ። እሳተን ዓሳ እገፋታ ኣለዋታ። They are fishing። ኣነ እሓጽብ ኣለኹ። I'm washing። I'm washing። እስኻ ትድውል ኣለኻ። You are calling። ሕጂ ትድውል ኣለኻ። እስኻ ሕጂ ትድውል ኣለኻ ማለት you are calling። እሱ ይሃንጽ ኣሎ። ሕጂ ይሃንጽ ኣሎ። He is building። እሳ ትስዕስዕ ኣላ። She is dancing። ወይ ድማ እሰን ይስዕስዓ ኣለዋ ምበልኩ ነይረ። ምኽንያቱ the same she represent ስለ ዝገብር ንእሳን እሰንን። እሳ ትነፍር ኣላ። It is flying። ወይ ድማ እሱ ነፍር ኣሎ። ምኽንያቱ it ኢለ ኣብዚኣ ንነገር ስለ ዝኾነ it ኢለ እሳ ወይ ድማ እሱ እዩ ዘመልክት ትርጉሙ። ከምዚ እዩ ማለት ሲ እሱ እነፍር ኣሎ። እነፍር ኣሎ። እሱ ነፍር ኣሎ ተኢለ እሱ ነፍር ኣሎ ወይ ድማ እሳ ትነፍር ኣላ። ንነገር ከምዚ እዩ። It ማለት እሳ ወይ ድማ እሱ እዩ። እሱ ተኢለ እሱ ነፍር ኣሎ። እሳ ተኢለ ድማ እሳ ትነፍር ኣላ። እሳ እታ ዑፍ ትነፍር ኣላ። ሰብኣያ ድማ ነፍር ኣሎ። It is flying። ንሕና ብእግርና ንዘውር ኣለና። ብእጋርና ንዘውር ኣለና ኣይበሃልን። ብእግርና፣ ኦኬ? We are hiking ትግርኛ። ንሕና ብእግርና ንዘውር ኣለና እምበር ብእጋርና ንዘውር ኣለና ገለ ኣይንበልና። ንእግረ መገደይ። ንሕና ጃልባ ንግፍትር ኣለና እዩ ዝበሃል። They are rowing እንተኢልካ ምግፍታር እዩ ዝበሃል። እዚ ንግፍትር ኣለና። ንየማን ጸጋም በትሪ ጌርና ከምዚ፣ እንታይ ዝበሃል ዕንጨይቲ ገለ ጌርና፣ ጃልባ፣ you know፣ ንድሕሪት ነቲ ማይ እንዳደፋእና ማለት እዩ። ንሕና ንግፍትር ኣሎና። I am laughing፣ ኣነ ስሕቕ ኣለኹ እብል። You are training፣ እስኻ ትለማመድ ኣለኻ። እስኻ ትለማመድ ኣለኻ። She is gardening፣ እሳ ትኹስኩስ ኣላ። ወይ ድማ እሰን ይኹስኩሳ ኣለዋ ምበልና ነርና። ምክንያቱ she እንታይ ኢልናዮ? እሳ ወይ እሳን እሰንን እዩ ሪፈር ዝገብር። ኦኬ? ትኹስኩስ ኣላ ወይ ድማ እሰን ይኹስኩሳ ኣለዋ። She is gardening። እሱ የንሳፍፍ ኣሎ። It is floating። ወይ ድማ እሳ ተንሳፍፍ ኣላ ምበልኩ ነይረ። ምክንያቱ it ኣብዚ ስለ ዘሎ it፣ እሱ የንሳፍፍ ኣሎ ንብሎ፣ ወይ ድማ እሳ ተንሳፍፍ ኣላ። እታ ዕንጨይቲ ተንሳፍፍ ኣላ፣ እቲ ዕንጨይቲ የንሳፍፍ ኣሎ። ንሕና ንስልም ኣለና። We are decorating። ንሕና ንስልም ኣለና። እሳቶም እጥርንፉ ኣለዉ። ኦሆ፣ እንታይ ረሲዕና? ታታ ብልዑታ ስተይታ ረሲዕና። ታታ ብልዑታ ስተይታ። እዚ ታታ ኣገዳሲ እዩ። ደቂ ዓለቦይ፣ it is important። It is important። ቋንቋና ሲ ክሳብ ሕጂ ኣብ ሓምሻይ ክፍሊ ጠጠው ኢሉ ዘሎ። ኣምሓርኛ ከማን ሲ ኣብ ሃይስኩል ንመሃር ነርና። At least ማለት ሲ። So፣ በቲ ኤለመንታሪ ዝኾነ ጌርና ኣይንፍረዶ። ክምዕብል ኣለዎ እቲ ቋንቋ። ከምዚ እዩ ዝበሃል ኣብ ዓድና፣ ከምዚ እዩ ዝበሃል ኣብ ከባቢና። ከምዚ ሕጊ ከባቢ ኣይውስንን እዩ። ከባቢ እንታይ እዩ ዝውስን? ቃላት። ንኣብነት ሓንቲ ገረብ ወይባ ትበሃል እንድሕር ኣላ ኣብ ሓደ ከባቢ፣ ኣብቲ ካልእ ቦታ ካልእ ሽም ክህልዋ ይኽእል እዩ። No problem። ገረ ጻዲቕ ኣለኻ ኣብዚ፣ ኣብቲ ሓደ ተወልደ ክትከውን ትኽእል ኢኻ። There is no problem። ሰብ ሰብ ምዃንካ ግን ኣይትረስዕ ማለት እየ። እቲ ቋንቋ ድማ እቲ ግራመር everywhere the same እዩ። ግራመር ቦታ ኣይፈለን እዩ። ቃላት ጥራሕ እዮም ቦታታት ዝፈልዩ። ቃላት፣ ምኽንያቱ ነቲ ትስይሞ ዘለኻ፣ ንገዛ ምናልባት ቤት ትብሎ ትኸውን ኣብ ሓደ ቦታ ኮንካ፣ ኣብ ሓደ ቦታ ኮንካ ከዓ ገዛ ትብሎ ትኸውን። ኦኬ፣ እቲ ግራመር ግን ቦትኡ ኣብ ቦትኡ እዩ ማለት እዩ። ንሳቶም እጥርንፉታ ኣለውታ። They are packing። ኣነ እደርፍ ኣለኹ። I am singing። እስኻ፣ እዚኣ ኻ ክገብራ፣ ኻ፣ እስኻ ትገይሽ ኣለኻ ወይ ድማ እስኺ ትገሺ ኣለኺ። You are traveling። ነጊረኩም እየ፣ እዚ you ሽዱሽተ ክንዲ ኣስማት ትርጉም እዩ ዘለዎ፣ ግን ኦረዲ ኤግዛምፕል ስለ ዝሃብኩኹም ብሓፂር ጥራሕ እስኻ ኢለ፣ እስኺ ከማን ኣየምፃእኩዎን። እስኻ ትገይሽ ኣለኻ። You are traveling። እሱ ይዕሪ ኣሎ። He is repairing። እሳ ትስንክት ኣላ። She is baking። ማይ ይዘንብ ኣሎ። It is raining። ንሕና በቦታኡ፣ እዛን በቦታኡ ነትሕዞ ኣለና። We are organizing ማለት እዩ። We are organizing። እሳቶም ብሽክለታ ይዝውሩታ ኣለውታ። የስ። ይበልዑታ ይሰትዩታ ኣለውታ። የስ። እዚኣ ድማ ከምዚ ጌርና እሳቶም ብሽክለታ ይዝውሩታ ኣለውታ። They are cycling። ኣነ ሕምብስ ኣለኹ። I am swimming። እስኻ ተንብብ ኣለኻ። You are reading። እሱ እስእል ኣሎ። He is drawing። እሳ ትሰፍላ። She is sewing። እሱ ይመክኽ ኣሎ ወይ ድማ እሳ ትመክኽ ኣላ። እታ ጠስሚ ትመክኽ ኣላ። እቲ ጠስሚ ይመክኽ ኣሎ። It is melting። እሱ ወይ ድማ እሳ ክንብል ንኽእል ኢና። ንሕና ስፖርት ንሰርሕ ኣሎና። We are exercising። እሳቶም ስኬት ይገብሩታ ኣለውታ። እሳቶም ስኬት ይገብሩታ ኣለውታ። ኩሉ ግዜ እዛ እሳቶም፣ እሳተን፣ እስኻትኩም፣ እስኻትክን ኣይንረሳዕ እየን። They are skating። They are skating። እሳቶም ስኬት ይገብሩታ ኣለውታ። ኣነ ይጎዩ ኣለኹ። I am running። እስኻ ኸ? እስኻ ብእግርኻ ትኸይድ ኣለኻ። ብእግርካ ትኸይድ ኣለኻ። እስኻ ብእግርኻ ትኸይድ ኣለኻ። You are walking። እሱ የዕልል ኣሎ። He is chatting። እሳ ፀሓይ ትውቃዕ ኣላ። She is sunbathing። እሱ እጎዩ ኣሎ። It is chasing። ንሕና ንድህስስ ኣሎና። We are exploring። እሳቶም ኣብ ማይ የንሸራትቱታ ኣለውታ። የስ፣ የንሸራትቱ። እዚኣ ከምዚ ጌርና ንፈልያ። ስለዚ እቲ ልሙድ ጉጉይ ጥራሕ ዘይኮንኩስ ልሙድ ንብሎ እንታይ እዩ? እሳቶም ኣብ ማይ የንሸራትቱ ኣለዉ። እሶም ኣብ ማይ የንሸራትቱ ኣለዉ ኢና ንብል ነቶም ሰብኣይ። እሶም ኣብ ማይ የንሸራትቱ ኣለዉ። እሳቶም ግን ኣብ ማይ የንሸራትቱታ ኣለውታ። They are surfing። ኣነ ሰብ ይዓርቕ ኣለኹ። I am፣ no, no፣ ሰብ ይዓርቕ ኣለኹ። I am meditating። ኦ፣ ኣብዚ ጌጋ ገይረ ኣለኹ። Mediating ገለ መሲልኒ ኣሎ። Meditating ማለት ሲ፣ meditating ክትብል ከለኻ፣ ርእስ ከመይ ይመስለካ? እዚ ሜዲቴት ክንብል ከለና፣ ርእሰ ምፍቃድ፣ ወይ ኣእምሮ ምዝራእ ማለት እዩ ብሓፂሩ። ኣእምሮ ምዝራእ፣ ኣእምሮ ምዝራእ፣ ምዝራእ። ሜዲቴት ክትገብር ከለኻ ሲ ኣእምሮ ምዝራእ ማለት ኣብ ሓደ ፍሉይ ቦታ ገለ ኮንካ ነብስኻ ክትፈቅድ ገለ ከለኻ እዩ። ሶ ኣነ ኣእምሮ ምዝራእ፣ ኣእምሮ እዘርእ ኣለኹ። ሶሪ፣ ኣእምሮ ምዝራእ ዘይኮነስ እዘርእ፣ ኣእምሮ ዘርእ ኣለኹ። Because I am meditating። I am meditating። ኣነ፣ እንታይ ደኣ ዝገብር ዘለኹ እዚ? ኩሉ ከዕርዮ። ኣነ ኣእምሮ እዘርእ ኣለኹ። እዚ ንምባል እየ። I am meditating ክብል ከለኹ ኣነ ኣእምሮ እዘርእ ኣለኹ። እስኻ ፎቶግራፍ ትወስድ ኣለኻ። You are photographing። እዋ። እስኺ ፎቶግራፍ ትወስዲ ኣለኺ ድማ እምበልኳ ንጓል። እስኻትኩም ፎቶግራፍ ትወስዱታ ኣለኻትኩም ድማ እምበልኩኹም ንኩልኹም ግሩፕ ማለት እዩ። እሱ ይጠብስ ኣሎ። He is grilling። እሳ ልምምድ ትገብር ኣላ። She is practicing። እሱ ይጓጉም ኣሎ። ሆ፣ ይጓጉም፣ ይጎጉም። ኦኬ፣ ይጎጉም ኣሎ። It is blooming ማለት እዩ። ይጎጉም። ንሕና ፊልም ንቐድሕ ኣለና። We are filming. ንሳቶም ይወዳደሩታ ኣለውታ። They are competing. So remember፣ እዚአን ኩሉ ግዜ ክገብረልኩም እየ። ስለምንታይ እየ ከምኣ ዝብል ዘለኹ? እሳቶም ይወዳደሩ ኣለዉ ስለ ንብል። So ባዕልኩም ኣወዳድርዎ። እሳቶም ይወዳደሩ ኣለዉ። እሶም ይወዳደሩ ኣለዉ ኢና ክንብል ንኽእል እምበር፣ እሳቶም ይወዳደሩ ኣለዉ ኣይበሃልን። ጌጋ ኣጋጣጥማ እዩ። Remember, verb subject agreement። ሕራይ፣ እሳቶም ይወዳደሩታ ኣለውታ። They are competing. ኣነ እጽንዕ ኣለኹ። I am studying. እስኻ ትማጣላዕ ኣለኻ። You are searching. እሱ ይቐብእ ኣሎ። He is painting. እሳ ትስልም ኣላ። She is decorating. እሱ ዕንክሊል ይብል ኣሎ። It is spinning. ወይ ድማ እሳ ዕንክሊል ትብል ኣላ። It ክብል ከለኹ ንነገር እዩ፣ ንሰብ ኣይኮንኩን። እሱ ክብል ከለኹ፣ እሱ ወይ እሳ ክብል ከለኹ ንነገር እዩ። እሱ ዕንክሊል ይብል ኣሎ። እሳ ዕንክሊል ትብል ኣላ። ንሕና ንገይሽ ኣሎና። We are traveling. እሳቶም ይምርምሩታ ኣለውታ። They are investigating. They are investigating. እዚ ድማ ዛታ ኣይረሳዕኳን። ዛታ ከምዚ ገይረ ከድምቓ እደሊ so that we can remember it. Okay? So እሳቶም ይምርምሩ ኣለዉ ዘይኮነ፣ እሳቶም ይምርምሩታ ኣለውታ። They are investigating. ኣነ ታይፕ ይገብር ኣለኹ። I'm typing. እስኻ ትጎይ ኣለኻ። You are jogging. እሳ ኢደ ተግባር ትሰርሕ ኣላ። She is crafting. እሱ የንጸባርቕ ኣሎ። It is shining. እሳቶም ይመያየጡታ ኣለውታ። They are discussing. ይመያየጡታ ኣለውታ። እዚኣ ድማ ከምዚ ክገብራ እየ ንእግረ መንገዲ። ኣነ ልምምድ ይገብር ኣለኹ። I'm practicing. ኣነ ጌም እጻወት ኣለኹ። ኖ፣ ኖ፣ እስኻ ጌም ትጻወት ኣለኻ እዩ እምበር፣ ወይ ድማ እዚኣ ጌጋ እዩ። ኣነ ዘይኮነሲ እስኻ ዝብል ኣፍ እዩ። እስኻ ደኣ፣ እስኻ ጌም ትጻወት ኣለኻ። ትጻወት ኣለኻ። ኣለኻ። እቲ ጌም ትጻወት ኣለኻ ክብል፣ ጸወታ ትጻወት ኣለኻ ክብሎ ኣይክእልን እየ ብትግርኛ። ምክንያቱ ጌም ሲ ዋላ ቪድዮ ጌም ክኸውን ይኽእል እዩ። ስለዚ ብዘለዎ ክንወስዶ ኢና። እስኻ ጌም ትጻወት ኣለኻ ክብለካ እየ ድሓን for my safety። እሱ ሃፍፍ ኣሎ። It is evaporating. ንሕና ኣእምሮ ንዘርእ ኣለና። መጽያ መሊሳ ሕጂ። We are meditating. ኣይተጋገኹን። እሳቶም ስጋ እጠብሱታ ኣለውታ። እሳቶም ስጋ ይጠብሱታ ኣለውታ። So remember this one. They are barbecuing. ስጋ ይጠብሱታ ኣለውታ። ኣነ ውጥነ ስእሊ ይገብር ኣለኹ። I am sketching. I am sketching. ውጥነ ስእሊ ይገብር ኣለኹ። Okay? እስኻ ሻሂ ፊት ትብል ኣለኻ። You are sipping tea. እስኻ ሻሂ ፊት ትብል ኣለኻ። እስኺ ሻሂ ፊት ትብሊ ኣለኺ። እስኻትኩም ሻሂ ፊት ትብሉታ ኣለኻትኩም። እስኻትክን ሻሂ ፊት ትብላታ ኣለኻትኩን። ምበልኩ ድማ እሱ ይሕልም ኣሎ፣ ይልሕም ኣሎ፣ ሶሪ፣ ይልሕም ኣሎ። He is soldering. እሱ ይልሕም ኣሎ ወይ ድማ እሶም ይልሕሙ ኣለዉ ድማ ክብል እኽእል እየ። ምክንያቱ he ክብል ከለኹ እሱ እሶምን እዩ ዘመልክት። ከምኡ ድማ she፣ እሳ፣ እሶም፣ እሰን እዩ ዘመልክት። So በዛ እሳ ጥራሕ ወዲአ ኣለኹ። እሳ ብኣጭርቕቲ ትስልም ኣላ። ኣጭርቕቲ ገይራ ትስልም ኣላ። She is embroidering እዩ ዝበሃል ብእንግሊሽ። She is embroidering. እቲ ስልማት በጫርቕ፣ ከምዚ መርዓ በጫርቕ ገለመለ ጌርካ ትስልም፣ እሳ ብኣጭርቕቲ ትስልም ኣላ። እሱ ውሪግሪግ ይብል ኣሎ። እቲ ነገር እዩ። ሕጂ እዚ ሰብ ኣይኮነን እሱ ክብል ከለኹ፣ እሳ ውሪግሪግ ትብል ኣላ ወይ እሱ ውሪግሪግ ይብል ኣሎ። It is flickering. Okay? እሱ ክብል ከለኹ እዚ ንሰብ ኣይኮንኩን ሪፈር ዝገብር ዘለኹ። እሱ ወይ ድማ እሳ ውሪግሪግ ይብል ኣሎ፣ ውሪግሪግ ትብል ኣላ። It is flickering. እሳቶም ይዋገዩታ ኣለውታ። እንታይ ይገብሩ ኣለዉ? They are negotiating. They are negotiating. So ሶሪ፣ እዚኣ ታታ ክገብረላ እየ። ታታ፣ ታታ ይረሳዕኹም ብልዑታ ስተዩታ። እሳቶም ይዋገዩታ ኣለውታ። They are negotiating። ኣነ የጋጣጥም ኣለኹ። I'm assembling። እሱ ጌጋታት ናይ ኮምፒውተር የዕሪ ኣሎ። He is debugging እዩ ዝበሃል። ጌጋታት ናይ ኮምፒውተር የዕሪ ኣሎ። He is debugging። እሱ የቡካዕ ኣሎ። እሱ ይበኳዕ ኣሎ፣ ይቕሬታ። It is fermentating። እሱ ይበኳዕ ኣሎ። ወይ ድማ እሳ ትቡካዕ ኣላ ክብል ክእል እየ። It is fermentating። እሱ፣ እሳ ክብል ከለኹ ኣብዚ ሕጂ ንነገር እየ ሪፈር ዝገብር ዘለኹ። እሳቶም ይቐርፁታ ኣለውታ። ይቐርፁታ ኣለውታ። እንታይ እዮም ዝገብሩ ዘለዉ? They are sculpting። So remember፣ እሳቶም ይቐርፁ ኣለዉ ዘይኮነ፣ እሳቶም ይቐርፁታ ኣለውታ። እስኻ ትፋፂ ኣለኻ። You are whistling። እስኻ ትፋፂ ኣለኻ። እስኺ ትፋፂ ኣለኺ። እስኻትኩም ትፋፅዩታ ኣለኻትኩም። ንሕና ንሰፊ ኣሎና። We are tailoring። እሳተን ይፀምቋታ ኣለዋታ። They are brewing። ይፀምቋታ ኣለዋታ። እሳ ትኣልም ኣላ። She is wavering። Waving፣ ይቕሬታ። She is waving። እሳ ትኣልም ኣላ። እሱ እበስል ኣሎ። It is ripening። እቲ ምልዖ ይበስል ኣሎ። እሱ በስል ኣሎ። እሳ ትበስል ኣላ። እሱ እሳ ክብል ከለኹ ነገር፣ ንእንስሳ፣ ነትክልቲ ከምኡ ማለት እዩ። ኣነ መፅሓፍ የንብብ ኣለኹ። I am reading a book። እሳ ድራር ትሰርሕ ኣላ። እዚ ድማ ከምዚ ክገብሮ እየ። እሳ ድራር ትሰርሕ ኣላ። እዚ ብፀሊም ክገብረልኩም እየ። ኣነ መፅሓፍ የንብብ ኣለኹ። I'm reading a book። እሳ ድራር ትሰርሕ ኣላ። She's cooking dinner ወይ ድማ ትኽሽን ኣላ። እሳቶም ኩዕሶ እፃወቱታ ኣለውታ። Yes, they are playing football። እሱ ንመርመርኡ የፅንዕ ኣሎ። ንመርመርኡ የፅንዕ ኣሎ። He is studying for his exam። እሱ ንመርመርኡ የፅንዕ ኣሎ። ንሕና ሙቪ ንርኢ ኣለና። ንሕና ሙቪ ንርኢ ኣለና። We are watching a movie። ኣብዚ ድማ እቲ ህፃን ብሰላም ይድቅስ ኣሎ። The baby is sleeping peacefully። እቲ ህፃን ብሰላም ይድቅስ ኣሎ፣ ብህድኣት ይድቅስ ኣሎ። እቶም ቆልዑ ብዓውታ ይስሕቁታ ኣለዉ። Right now፣ ሕጂ እዮም እንታይ ይገብሩ ኣለዉ? እቶም ቆልዑ ብዓውታ ይስሕቁታ፣ ይስሕቁ ኣለዉ ዘይኮነ፣ ኣብዚኣ ከምዚኣ ክገብረልኩም እየ። ዘይ ማለት እንድያ። እቶም ቆልዑ ክብል ከለኹ ሲ እሳቶም ማለት እያ ተስምዕ። So ከምዚ ክገብረ እየ፣ እዚኣ ክውስኸላ እየ፣ ከምዚ ክገብረ እየ። So እቶም ቆልዑ ብዓውታ ይስሕቁ ኣለዉ ዘይኮነ ሲ፣ ዋ፣ እቶም ቆልዑ ብዓውታ ይስሕቁ ኣለዉ ዘይኮነ ይስሕቁታ ኣለውታ። ምክንያቱ እቶም ቆልዑ ዘይ ብዙሓት እዮም። So the children are laughing loudly። ከምኡ ድማ እዚኣ ናብ ፀሊም ክምለስ ሕብሪ። ኣነ ናብ ዓርከይ ኢሜይል እፅሕፍ ኣለኹ። ኤ ደ ገይራ እዚኣ ኢ ክገብረ እየ። ኢሜይል፣ ኢሜይል። ኣነ ናብ ዓርከይ ኢሜይል እፅሕፍ ኣለኹ። I am writing an email to my friend። እቲ ከልቢ ነቲ ሓላፍ መገዲ እነብሖ ኣሎ። ሓላፍ መገዲ ክብል ከለኹ ስትሬንጀር ማለት እየ። The dog is barking at the stranger። ስትሬንጀር ማለት ሲ ከምዚ ሓላፍ መገዲ እዩ ብሓፂሩ። ገዛኻ ዋላ ለማናይ ድዩ መፂኡ ወይ ገለ ድዩ መፂኡ ርእይዎ ዘይፈልጥ፣ ኣብ ገዛኻ ብዙሕ ዘይመላለስ፣ ንዑ ኢኻ ከም ሓላፍ መገዲ ትቆፅሮ። ኦኬ፣ እቲ ከልቢ ነቲ ሓላፍ መንገዲ እነብሖ ኣሎ። The dog is barking at the stranger። ኣብ ደገ ይዘንብ ኣሎ። ኣብ ደገ ይዘንብ ኣሎ። ኣብ ደገ ማይ ይወቅዕ ኣሎ። ኣብ ደገ ማይ ይሃርም ኣሎ። It is raining outside። እሳ ፒያኖ ልምምድ ትገብር ኣላ። እሳ ፒያኖ ልምምድ ትገብር ኣላ። She is practicing her piano skills። ኣብዚኣ ድማ ሓንቲ ክነግረኩም እየ ሕጂ። እሳቶም ነቲ ሓድሽ ገዛ ኣሃንፅዋቶ ኣለውታ። ኣሃንፁታ ኣይንብልና ኣብዚ። ኣሃንፁታ ኣለውታ ኣይንብልና። እዚኣ እንተ እቲና ኣላ፣ እሳቶም ኢለ ነቲ ሓዲስ ገዛ፣ ነቲ ገዛ እዩ ሕጂ ኣሃንፅዋቶ እየ ዝብል። ነቲ ገዛ ይሃንፅዋቶ ኣለውታ። Be careful እዚ ሩልስ እዚ። እሳተን ነቲ ሓዲስ ገዛ ኣሃንፅኣቶ ኣለዋታ እየ ዝብል። Be careful ኣብዚኣ። ኣሃንፅዉ፣ ኣሃንፁታ፣ ኣለውታ ኣይብልኒ። ኣሃንፃታ፣ ኣለዋታ ኣይብልኒ። ምክንያቱ ኣብዚ ኦብጀክቲቭ ነእትወሉ ኣለና። ነቲ ሓድሽ ገዛ፣ ነቲ ሓዲስ ገዛ ንብል ስለ ዘለና፣ ነቲ ሓዲስ ገዛ፣ እዚኣ እውን ቀያሓ ግን ደሓን ኣብኡ ከለኹ ርድእቲ እያ። እሳቶም ነቲ ሓዲስ ገዛ ይሃንፅዋቶ ኣለውታ። እሳተን ነቲ ሓዲስ ገዛ ይሃንፅኣቶ ኣለዋታ። They are building a new house. ኣብዚ ድማ ኣነ ሓዲስ ቋንቋ እመሃር ኣለኹ። ኣነ ሓዲስ ቋንቋ እመሃር ኣለኹ። I'm learning a new language. እቲ መምህር ነቲ ምዕራፍ ምህሮ ይገልጾ ኣሎ። ነቲ ክላስ ወይ ድማ ነቲ ምዕራፍ ምህሮ ከምዚ ክብሎ እየ። ደሓን ንዓኻትኩም ብቐሊል ክርድኣኩም ዝኽእል ነቲ ክላስ ክብሎ እየ። ነቲ ክላስ፣ እቲ ዕላማ ግራመር እዩ እምበር ቃላት ምሕራይ ኣይኮነን ዘሎ እዚ። ሕጂ ብቐሊል ክርድኣኩም፣ እቲ መምህር ነቲ ክላስ ይገልጾ ኣሎ። ሕጂ the teacher is explaining the lesson። ወይ ነቲ ምዕራፍ ክብሎ ክእል እየ። እቲ መምህር ነቲ ምዕራፍ ወይ ነቲ ክላስ ይገልጾ ኣሎ። The teacher is explaining the lesson. እሱ ነታ ኣውቶቡስ ይጽበያ ኣሎ። ኣብዚ ሕጂ ንባስ ኢና። He is waiting for the bus. It's so clear. ንሕና ብሓንሳእ ምሳሕ ንብላዕ ኣለና። Yes, we are having lunch together. እሳ ነቲ ኣኼባ ትዳለወሉ ኣላ። ማለት she is getting ready ማለት እዩ። ትዳለወሉ ኣላ። She is preparing for the meeting. ኣብዚኣ ድማ ልክዕ ከምታ ክስታይ ዝገበርናያ፣ እቶም ሰራሕተኛታት ነቲ ጎደና ይዕርይዋቶ ኣለውታ። ሕጂ ይዕርዩታ ኣለውታ ኣይንብል ኢና። ነቲ ጎደና ንብል ኣለና፣ ሪፈር ንገብሮ። እቶም ሰራሕተኛታት፣ ኣብዚ ኦብጀክት ኣለና። እቶም ሰራሕተኛታት ነቲ ጎደና እንተኢለ፣ እቶም ሰራሕተኛታት ይዕርዩታ ኣለውታ ክብል ይኽእል እየ። ብዘይ እዚኣ ነቲ ጎደና ተዝብል፣ ንኣብነት እቶም ሰራሕተኛታት ይዕርዩታ ኣለውታ። እንታይ እዮም ዝዕርዩ ዘለዉ? We're not sure፣ ግን ይዕርዩታ ኣለውታ ኢና ንብል። ይዕርይዋቶ ኣለውታ ኣይንብልና። እዚኣ እንታይ እያ? ነቲ ጎደና ክንብል ከለና እሳቶም፣ እቶም ሰራሕተኛታት ነቲ ጎደና ይዕርይዋቶ ኣለውታ። እተን ሰራሕተኛታት ነቲ ጎደና ይዕርይኣቶ ኣለዋታ እብል ማለት እዩ። The workers are fixing the road. ኦኬ? እዚ ከምዚ ገይረ ዳርክ ክገብሮ እየ። ምናልባት ፎሎው ትገብሩ ከለኹም ብቐሊል ክርድኣኩም ማለት እዩ። እዚ ብቐሊል ክረኣየኩም፣ እቲ ንገብሮ ዘለና ስራሕ ብቐሊል ክረኣየና። ኦኬ፣ ኣብዚ ድማ እሱ ኣብቲ መናፈሻ ጎዩ ኣሎ። እሱ ኣብቲ መናፈሻ ይጎዩ ኣሎ። He's jogging in the park. ኦኬ፣ እዚኣ ላስት ዋን እያ። ሕጂ እዚኣ ከዓ ቁርብ ፍልይ ዝበለት እያ። ሕጂ እሳቶም፣ let me darken this all. ትግርኛ the more explore ክትገብሮ ከለኻ very funny፣ በቃ ደስ እዩ ዝብለካ። እማየጣሉ ኣለዋታ። እዚ ድማ ከምዚ ክገብሮ እየ። ሕጂ ኣብዚኣ እንታይ እየ ክብለኩም ዝደሊ? I wanted to say in English, they are discussing the project. They are discussing the project. እሳቶም ነቲ ፕሮጀክት እመያየጥሉ ኣለውታ እየ ዝብል። ሕጂ ኣብዚኣ ነቲ ፕሮጀክት ኢለ ዓንተወይ እንታይ ፎርሙላ ሂበኩም ነይረ? ቶት ኣብዚ ሲ ሓንቲ እንታይ ኢልና ነርና? ሕጂ ንኣብነት እቶም ሰራሕተኛታት ነቲ ጎደና ይዕርይዋቶ ኣለውታ ኢልና። ሕጂ ምዚኣ ከይትዋቕዓና ወይ እሳተን፣ እተን ሰራሕተኛታት ነቲ ጎደና ይዕርይኣቶ ኣለዋታ ኢልና። እዚ ዋቶ ኣቶ ተወሲኽወን ነዚአን ሲ ነዘን ጎደና፣ ነቲ ጎደና ይዕርዩ ዋቶ ይዕርያ ኣቶ። ካልእ ኤግዛምፕል እውን ከምኡ ጌርና ሰሪሕና ኣለና። ኣብዚኣ ግን እመያየጥሉ ስለ ዘሎ ናይ ብዙሓት እዩ። ኦኬ፣ እመያየጥሉ ክትብል ከለኻ ሲ ብዙሓት እዮም። ስለዚ ወላ ሓንቲ ነገር ኣይንውስኸላን ኢና እዚኣ። እዚኣ ወላ ሓንቲ ነገር ኣይንውስኸላን ኢና። ኦኬ፣ እዚአን ከም ዓለመን ኩሉ ግዜ እተን ታ ኢምፖርታንት እየን። ታ ክንብለን ኣብዚ ታ ኣንዩዥዋል በዚ ገይረ እዚአን ኣለውታ ወይ ድማ ኣለዋታ ናይ ግድነት እየን። እዚአን ግን እሳቶም ነቲ ፕሮጀክት እመያየጡሉ ኣለውታ፣ እሳተን ነቲ ፕሮጀክት እመያየጣሉ ኣለዋታ። ኣብዚ እመያየጡሉ ዋቶ ወይ ድማ ኣታ ኣይነገረሉ ኢና ኣብዚ። Be careful። እመያየጡሉ፣ እመያየጣሉ ክንብል ከለና ሲ ብዙሓት እየን ስቲል ሪፈር ንገብር ዘለና። ናይ ብዙሓት ሪፈር ንገብር ስለ ዘለና ኣድላይነት የብሉን ካልእ ሳፊክስ ወይ ፕሪፊክስ ገለ ከነእትወሉ። እመያየጥሉ ኣለውታ፣ እመያየጣሉ ኣለዋታ። They are discussing the project። ተረዲእናኹም ክኾና ተስፋ ገብር። ብዝተረፈ ቪድዮና ኣብዚ ወዲእና ኣለና። ሰሰናዩ ጠጥዕሙ ንዓኻትኩም። See you on my next video.